ለስሜት ምንመ እበ ጸንሐው ወለዐበዩ እብ ልንሰመዐ፣ በርዕድ አሓተ ወለዔለ ለህተ ሰቴ ዐለት ትትበሀል። ወለበርዕድ እብ ትግሬ ጸዕዳ በህለቱ፣ ለአሓ ጸዓዲ ገብአት ምን ገብእ በርዕድ ትትበሀል። ወለዔለ ለህተ ሰቴ ዐለቱ፣ ከዔላ በርዕድ ለስሜት እባቱ ለልብል ተእሪክ እቡ ሳምዓም ሕና፣ ምነ አበህና ወምነ አበቦታትና ከምሰሉ ጻንሕናቱ። ዒላ በርዕድ፣ ብምንታይ እያ ዒላ በርዕድ ተባሂላ ንዝበሃል፣ ኣሓ፣ ጸዓዲት ኣሓ ነይረን። እዘን ኣሓ እዚአን ኣብዚ ቦታ እዚ ይነብራ እሞ፣ ኣብዚ ምስ ነበራ፣ ሕጂ ዔላ ናተን ከኣ በዚ ጎተተይ ዝበሃል፣ በዚ ቅድሜና ፊትና ዘሎ ኣብኡ ነይሩ። ሕጂ በርዕድ ማለት ጻዕዳ ከምዚ በሪታት ከምኡ ማለት ስለ ዝኾነ ዒላ በርዕድ ኢለን። ለስሜት ምንመ እበ ጸንሐው ወለዐበዩ እብ ልንሰመዐ፣ በርዕድ አሓተ ወለዔለ ለህተ ሰቴ ዐለት ትትበሀል። ወለበርዕድ እብ ትግሬ ጸዕዳ በህለቱ፣ ለአሓ ጸዓዲ ገብአት ምን ገብእ በርዕድ ትትበሀል። ወለዔለ ለህተ ሰቴ ዐለቱ፣ ከዔላ በርዕድ ለስሜት እባቱ ለልብል ተእሪክ እቡ ሳምዓም ሕና፣ ምነ አበህና ወምነ አበቦታትና ከምሰሉ ጻንሕናቱ። ዒላ በርዕድ፣ ብምንታይ እያ ዒላ በርዕድ ተባሂላ ንዝበሃል፣ ኣሓ፣ ጸዓዲት ኣሓ ነይረን። እዘን ኣሓ እዚአን ኣብዚ ቦታ እዚ ይነብራ እሞ፣ ኣብዚ ምስ ነበራ፣ ሕጂ ዔላ ናተን ከኣ በዚ ጎተተይ ዝበሃል፣ በዚ ቅድሜና ፊትና ዘሎ ኣብኡ ነይሩ። ሕጂ በርዕድ ማለት ጻዕዳ ከምዚ በሪታት ከምኡ ማለት ስለ ዝኾነ ዒላ በርዕድ ኢለን ነታ ዔላ፣ ዔላ ናይ በርዕድ ናይ ጻዕዳ ተባሂላ እያ ትጽዋዕ። ለስሜት ምንመ እበ ጸንሐው ወለዐበዩ እብ ልንሰመዐ፣ በርዕድ አሓተ ወለዔለ ለህተ ሰቴ ዐለት ትትበሀል። ወለበርዕድ እብ ትግሬ ጸዕዳ በህለቱ፣ ለአሐ ጸዓዲ ገብአት ምን ገብእ በርዕድ ትትበህል። ወለዔላ ለህተ ሰቴ ዐለቶ ከዔላ በርዕድ ለስሜት እባቱ ለልብል ተእሪክ እቡ ሳምዓም ሕና ምና አበህና ወምና አበቦታትና ከምሰሉ ጻንሕናቱ። ዒላ በርዕድ፣ ብምንታይ እያ ዒላ በርዕድ ተባሂላ ንዝበሃል፣ ኣሓ፣ ጸዓዲት ኣሓ ነይረን። እዘን ኣሓ እዚአን ኣብዚ ቦታ እዚ ይነብራ እሞ፣ ኣብዚ ምስ ነበራ፣ ሕጂ ዔላ ናተን ከኣ በዚ ጎተተይ ዝበሃል፣ በዚ ቅድሜና ፊትና ዘሎ ኣብኡ ነይሩ። ሕጂ በርዕድ ማለት ጻዕዳ ከምዚ በርሂታት ከምኡ ማለት ስለ ዝኾነ፣ ዒላ በርዕድ ኢለን ነታ ዔላ፣ ዔላ ናይ በርዕድ ናይ ጻዕዳ ተባሂላ እያ ትጽዋዕ። መንገድ ተጥዊር እብ ጎማት ተጅሪበት ወእብ ሐዳስ ሒለት ሻብ ቱ ለትትከሰት። እሊ ምን ገአቱ ህዬ፣ ዐድ ተጥዊር ጸብጠት ህሌት እግል ኒበል ለንቀድር። እትሊ ወክድ እሊ፣ ለእብ ገበይ አቦይ ነቦለይ ወእብ ለመድ ገብእ ለጸንሐ ሽቅል ዐማር ጀራዲን፣ እብ ገበይ ጥውርት እግል ልትጸበጥ እብ እንክር ሕኩመት ወእብ አፍራድ ጅህድ ገብእ ህላ። እት ገሌ አማክን ዐድነ፣ እባ ዲብ ዐድነ ዘበን እስትዕማር አውሮጵይን ለአታ ገበይ ሽቅል፣ ገበይ ተጥዊር ጻብጥ ምንመ ዐላ፣ ፋይደቱ እግል ውላድ ዐድ እንዴ ገብእ፣ እግል ውላድ ካርጅ ሰበት ዐላ፣ ውላድ ዐድ ሐድ እሊ ልትነፍዖ እቡ ዐለው እግል ልትበህል ኢልትቀደርኒ። እብ ፍንቱይ ጀራዲን ወሐይዋናት እበ ገንሕ ኦሮት ክልኦት መዋጥኒን ምን ኢገብኡ ለበዝሕ እብ ውላድ ጋናቱ ጽቡጥ ለዐላ። ምንላ ክም መሰል ሰኔት እግል ንርፍዖ ለንቀድር ዐማር ጀራዲን ዔላ በርዕድ ቱ። እሊ ዝያድ ዕምር አዳም ዋዲ ለሀላ ጀራዲን፣ እት እሊ ዘበንና እብ ሰኤት ሌጣ ብዙሕ አውካድ ሕሉፍ ህላ። ለበዲር ዐለዩ ገበይ ጽብጠት እግል ነዐርዩ ቃድራም ይህሌነ። እታ ናይ በዲር ተእሪኩ እግል ነቅብል እንዴ ኢገብእ፣ እትሊ ወክድ እሊ ሚ ወቀይ ለአወቀ ህላ እግል ንግናሕ ቱ። እት መእተዮ በርናምጅና ክምሰለ እምቤሎ፣ እት ዐቦት ወተጥዊር ደውለት ወእብ ፍንቱይ ጀራዲን ለገንሕ ማዕልምት ሒለት ሻብ ዋልዴ ተትሐዜና። ጀራዲን ወሐይዋናት ዒላ በርዕድ ዮመቴ፣ እባ ምን ጃምዓት ወለትፈናተ አምህናት ለለአደርሳ ክም ማሞስ ሳዋ ለመስላ መአሰሳት ተዕሊም እግል ትትዋሌ እምብትት ህሌት። እት እላመ ተረትለ እግለ መአሰሰት እት እለ ደረጀት እለ ለአብጽሐዋ ገዳይም ሸቃለሃ እብ መትረሰዕ ኢኮን። ለሽቅል እብ ሕበር እብ እሎም ርሃሉኻ ከይድና ማለት እዩ። ከመይ እንድሕር ኢልና ቲዮሪ ፕራክቲካልን ክልተ ዝተፈለየ ነገር እዩ። ቲዮሪ ደቐሰምካዮ ናብ ፕራክቲካል ክትመጽእ ከለኻ ቁሩብ ክብድ ይብለካ እዩ። ግን ኣብቲ ፕራክቲካል፣ ኣብዚ ብዙሓት ኣቦታትና ማለት እዩ ብኤክስፔሪንስ፣ ዝጸንሑና ሰባት ኣለዉ። ምስኦም ተሓባቢርና ማለት እዩ ነቲ ክለሰ ሓሳብ ዝነበረና ማለት እዩ እንዳብላሕናዮ ንኸይድ ኣለና ማለት እዩ። ስለዚ እቲ ቲዮሪ ሒዝናዮ ዝመጻናን ናብቲ ፕራክቲካል ዝመጻናን ክነስጥሞ ንኽእል ኢና ማለት እዩ። ስለዚ ብኸምዚ እንዳገበርና ኸዓ ንኸይድ ኣለና። ለበረድ መጽእ እንድህሌኮ፣ ምስላ ናይ ቲዮሪ ለዓላኦም ሄን እብ ክቱብ ሌል እንደርሱ ለዓልና ዲብ ፊልድ ግን ንምጻእ በለቶም ሄን ዲብ ናይ ሽቁል ግናት እንድህሌና፣ ዲብ ለጸንሐውና ቀደም ለትወዘዐው በለት ጀማዕና ጸንሐውና፣ ወብዓብይሁ ሄኒ ዲብ ለበረድ ለጸንሐኒ በለት ኣነ ክምሰል፣ ለሀይ ተማም ለሀይ ወድዩ ተክለ ለገሰ ለትበህል ጸንሐኒ። መረ ለትሐመድቱ እግል በለ ቀድር እግልሚ ምስል ኖሱ ለለትአምረካ እግልሚ ቀደሜካ ለጸንሐ አዳም ህይ ላዝም ለአትሐዜከ ዲበ ፊልድ ትፈግር እንተ ህሌከ። ሐዲስ ሰበት እንተ እግልካ ከም ጋይድ ለወዴከ አው እግልካ ሊድ ለወዴከ ነፈር ለትሐዜከ። ኣይዋ፣ ለዋሌከ በለቶ እግልከ ለመርሐከ ዲበ ሰኒ ምስሉ ለተአምረከ ለሸቁል እብ ቀሊሉ እግል ልስዴከ ለቀድር። እግል ጭንቀት ኢወዴ ዲብከ ከምሰሉ ገብአ ምን ገብእ። እብ ቀሊል ዲቡ ሪላክስ እንደ ገብአካ እንደ ትዘናጋዕ ምስሉ ተማም ትትላመዱ በለቱ። አና ከምሰል ጃዕፈር ዲብ ለበርድ መጽእ እንደ ህሌኮ፣ ከም አብለከ ህሌኮ ለጸንሐውኒ ዲቡ ሞያውያን በለቱ። ምሁር አው መዳርስ ነፈር ሰበት ጸንሐኒ፣ ከም ቀሊል እንደ ገብአ ረከብኩ። ወለ ምን ካልእ አካናት መጽኡነ ዲብ እላ ግኒ ሐቴ መሰል ለገብአት ኢለብዕድ። ከምሰል ዳርሳም ለገብአው ለጸንሑከ ዲባ እግላ ምህነት ናይካ ወመግላ ናይካ ተጃርብ ሰኒ ለሰዴ አውመ ህይ ለቀደም ለለብሉ ለጸንሐኒ። ለገአ ነፈር ወፍንቱይ ሻብ ሰልፍ ክሉ ምራዱ ወንየቱ እግል ልፈርግ ቡ። እሊ እንደ አመረ ህዬ፣ ለእቡ ልትዐለም ዎክ ለእሉ ደርስ ምህሮ ዎክ ምህነት ዝያድ እግል ለአድምዕ እቱ ክምሰል ቀድር ሐቆ አመረ፣ እግል ርሑ ወጠኑ ነይፍዓይ ቱ። መሰለን፣ እት ወራት ሐርስ ንየቼ ቱ ቤለ ምን ገብእ፣ እበ ዘበን ለአምጸያ ገበይ ጥውርት እት ሐርስ እንዶ ትፈረረ እግል ልሽቄ ወእበ እሉ ለአወቄ ወራት ፋርሕ እግል ልግበእ ቀድር። እት እሊ ረአይ ለባ ክም መሰል ሰኔት ለእንረፍዐ ወለት እንሰይት ሻበት ይርጋአለም በኺት መሓሪ፣ እብ ዕልም ሔዋናት ለትደሐረት መጦር ሐዋት ጀራዲን ወወራት ሐርስ ዔላ በርዕድ ፍርር ዲብ እንተ ራክባመ ህሌና። እንታይ ድዩ፣ ኩሉ ግዜ ቀዳምነት ብስነ ሓሳብ እንዲኻ ክትሕዞ ዘለካ። ብስነ ሓሳብ ክትሕዞ ከለኻ፣ እቲ ኣብ ባይታ ትሪኦ ስለ ዘየለኻ፣ ከቢድ ኮይኑ እዩ ዝስምዓካ። ሓደ ክብደት ኣለዎ፣ ኢቭን ይኽእሎ ድየ ዘብል ናትካ ኣተሓሳስባ እውን ትሕድር ኢኻ። ኩሉ ነገርሲ ይተሓዋወሰካ እዩ። ኣብቲ ግብሪ ክትሪኦ ከለኻ ግን ብጣዕሚ ቀሊል እዩ። ብግብሪ ትሰርሓሉ ስለ ዘለኻ ከዓኒ፣ በቃ ኩሉ ነገርሲ እንዳተመኮርካ ኢኻ ትኸይድ፣ እንዳማዕበልካ እንዳፈለጥካ ኢኻ ትኸይድ። ዲብለ ገአ ናይ ንዳል ምን ገብእ፣ ዲብለ ገአ ካሊእ ናይ ሶሻል ኤንድ ፖለቲካል ምን ገብእ፣ ኦሮ ሻብ ቱ እግለ ደውለት እግል ሄዶ ለቀድር፣ እግል ጠውረ ለቀድር፣ እግል ሀርሰ ለቀድር። ዐሻን ከዲ ምግን ኒበል ንቀድር፣ ወለ ዲብ እለ ሚኒስትሪ እለ እንዴ ገብእ፣ እት ኩል ዓመ ተሬነ ምን ገብእ፣ ለሻብ ነፍዐ ምን ገብእ፣ እግለ ደውለት ንፈለጥ ቀድር። ማለት ኩሉ ግዜ እንታይ እዩ፣ ሓደ መንእሰይ ይረብሕ ኣሎ ወይ ከዓ ይረብሕ ኣሎ ኢልና ክንብል ኮይና፣ ነቲ ተምሃሮ ክለሰ ሓሳብ ማለት እዩ ኣብ ተግባር ክኽእል ኣለዎ። እሱ ምስ ዘየርኢ ከዓኒ ኣይረብሕ ኢልና ክንዛረብ ንኽእል። ኣንሕና ሕጂ ልክዕ ከም ዝበልካ ማለት እዩ፣ ቲዮሪ መጺና፣ ኣጌን ኣብ ፕራክቲካል ከዓ ንሰርሕ ኣለና ማለት እዩ። እዚ ፕራክቲካል ክንሰርሕ ከለና ሕጂ ሓደ መጀመርታ ነብስኻ ኢኻ ትኸውን። ቲዮሪ ሒዝካዮ ዝነበርካ ኣብ ፕራክቲካል መጺኻ ከለኻ ክትሰርሓሉ ከለኻ ነብስኻ ኢኻ ተሐይል ዘለኻ ማለት እዩ። ደን ነብስኻ ምስ ማዕበልካ፣ ነብስኻ ምስ ኣሐየልካ ኸዓ፣ ቡቢልካ ኸዓ ናብ ሃገርካ ኸዓ ተማዕብል ኣለኻ ማለት እዩ። አይወ፣ አደን ሰርሚቱ እብ ለመድ እግል ንትሃገ እንቀድር። ዔለ በርዕድ እለ ለመዲነት ናይ ዔለ በርዕድ ኤድን እምብለ ሌከ፣ እለ ኤድን ለእምብለ ለሸዐብ የምክን 300 ዋሕድ ስገነ ዲበ እለ ሸጉ፣ ዲበ ፕሮጀክት፣ ያኒ እማል ቶም። እምበል ናይ አገልግሎት ብዝሓም ቶም ለመውጁዲን። እግልሚ ለሽቁል ሀለ፣ ለክድመት ህሌት፣ ፈእብሊ ሰብብ እሊ ለሸዐብ ሙስተፊድ ቱ። ያኒ በዲር ከዑማል መጽአ ወከሰክነው ዲበን ኢኮኒ፣ ሳክናመ ዐለው እግል ኒበል ኢንቀድር፣ ሕዳም ቱ ሳክናመ ዐለው። እደ ለእንርእዮም ህሌነ፣ እብሊ ጀራዲን ናይ ደነዳይ ለትረከበ ጀለጋ በዲር ህቱ ለሸቅዮም ዐለ፣ አዴመ ሄኒ ሕኩመት ተሸቅዮም ህሌት፣ ኮርፖሬሽን ሀብቲ እንስሳ ለሸቅዮም ክምሰል ህለ እግል ነአክድ እንፈቴ። እበ ጠሪቀት ናይ ጀራዲን ለጻብጠው፣ ለጀራዲን ለአሳሩ እግል ኢልብዴ ሸቀለው። እብሊ ሰበብ እሊ ሕፋዝ ዲቡ፣ ዲብ ነዳፈቱ ቱ፣ ዲብ ምግራብ ቱ፣ ዲብ አከቦቱ ቱ፣ ዲብ ተጅዲድ እንደ ከለሰ ምን ጀዲድ ጀዲድ፣ ብዛት ዲብ ክድረዋት አሕምልቲ፣ ዲቡ ዶር ዐቢ ልተልሄ፣ እስክ እደ ዶር ላላ ወለሸዐብ ሙስተፊድ ቱ ሐቂቀተን። ክሳብ 170 ሄክታር ዝኸውን የሕምልትን ፍሬታትን ዝፈሪ ጀራዲን ኣለና። ናይ ውልቂ? ናይ ውልቂ ማለት እዩ። ኣብዚ ሕጂ በቲ ጀራዲን፣ ነዊሕ ተመክሮታት ናይ ጀራዲን ስለ ዘለዎም፣ ውጽኢት ዘለዎ ስራሕ ይሰርሑ፣ ብኡ እውን ህይወቶም ይመርሑ። መምሃራን ናይ ጀራዲን እዮም እንተበልካዮም እውን ናይዚ ከባቢ ዘሎ ሓረስቶት ምግናን ኣይኮነን። ምክንያቱ እቲ ልዑል እቶት ዝርከቦ ኮሚደረ ኹን ንኸረን ዝምግብ ኹን ካብዚ ሓሊፉ እውን ስጋብ ኣስመራ ዝኸይድ ልዑል እቶት ዘለዎ ናይ ኮሚደረ ኣብዚ ንኡስ ዞባ እዩ ማለት እዩ። ስለዚ ናይ ነዊሕ ዓመታት ተመክሮ ስለ ዘለዎም ኣብቲ ናይ ጀራዲን ብኡ እውን እቶም መብዛሕቶም ብኡ በቲ ጀራዲን ህይወቶም ዝመርሑ ብዙሓት እዮም ማለት እዩ። ስለዚ እቲ ንኡስ ዞባ ብጀራዲንሲ ዝፍለጥ ንኡስ ዞባ እዩ ማለት እዩ። እዚ ብውልቂ ዝውነን፣ እቲ ህዝቢ ጻዕራም ስለ ዝኾነ ክሳብ ሰለስተ ሞቶር እንዳቀባበለ ጀራዲን ገይሩ እትዋት ተሓፍስ ዘሎ እዩ። ካበይ ወስዶ እቲ ማይ? ካብ ዔላ፣ ካብ ሓንቲ ዔላ ክስታይ ኣቢሉ ተቐባሊት ንዛ ሞተር እዚኣ ናብቲ ዝተወሰነ ቦታ ትጭንጎዕ፣ ካብኡ እውን ተቐቢላ ናብቲ ዝድለ ተብጽሕ። ስለዚ በቲ ክቱር ጻዕሪ ናቱ በቲ ሞተራት እውን እንዳቀባበለ እቲ ፍርያት ዘፍርዮ ዘሎ። ክቡድ ለሚዛና መንስናታ ወይ ኦምራ ቀትለ ሓዞታ። ክቡድ ለሚዛና መንስናታ ወይ ኦምራ እብ ሀንደሰት ሐርስ ተሐመልማሎ እንደ ደርሳ ጀራዲን ዔላ በርዕድ ሸቅል ፍሩር ለሀላ ሻብ እድሪስ አሕመድ ሳልሕ፣ ለእብ ገለም ለደረስናሁ እት ፍዕል ዲብ እንርእዩ ተህሌና ኢሐደሰ ዲብና። ዝያድ ለድራሰትና ፍዕል እግል ነአተርዳ ቃድራም ህሌና። ዝያድ ኩሉ ህዬ፣ እትሊ መሽሩዕ ሰኖታት ብዙሕ ለሸቀው አበሽትና ለተጃርቦም እግል ለሓልፎ ሰባት ቃድረው ሰኒ ዕዉታም ህሌና። እሎም ለእሎም እብ ዐባይ ሰብ ተጃርብ ላቶም አበሽትና ዝያድ ለዲብ ሀንደሰት ለልሸቄ መዋሲር ወእሉ ሸብህ ክም አጫብዕ እዴሆም ሰበት ለእሙሮ ለሽቅል ሰኒ እግል ልቅለል እግልና ቃድር ሀላ ልብል። አልሙህም እንሰርሖ መጽአና እለ ትካል ክመ ተአምራ እለ ሕርሻ ዔላ በርዕድ ትበሃል ምን በዲር ለሸቄ ዐለተ። አዜ ሀለው አባውና ሀለው አዜ መሰለን አነ ሐቆ ሕርሻዊ ምህንድስና ገባኮ መሃንድስ ዝራዒ በህለቱ ዲብ መስኖ ናይ ሐርስ ኢሪጌሽን ዲቡ ለተንከባት ናይ ለሽቅል አውመ ሄኒ ማሽነሪ ህለ ናይ ሐርስ እንሸቄ በሓጃት በህለቱ። አዜ ዲቡ ሰበት ገአ ምን በዲር ለሸቁ አባችና ህለው። መምክን እቶም እብ ድራሰት ለበጽሐው ኢኮኒ፣ ተመክሮ እብ ለበጽሐው ቶም፣ ላኪን ምስ ዳርገ ምስሉ ከለቀው ዲቡ ወለደው ትበል ቀድር፣ ምን ንእሾም ንሸቁ ጸንሐውነ። አዜ ኩሉ መስኖ ዲቡ አተንከባት ናይነ ኢኮን ኢሪጌሽን ሰበት ገብአ፣ ሆቱ ኩሉ ህቶም ሰበት ክም አጫቢ ናይ እደዮም ሰበት ለአምሮ፣ ኩሉ ዲብከ እግል ለሓልፎ ቅድረት ብቶም። በስ እሊ ምን ልትሐዜ ናይከ ንየት ናይከ፣ መትከባት ናይከ፣ እንተ ሐቆ ተማም ክቡት ህሌከ፣ ሐቆ እግል ሽቄ እንደ ቤልከ ማጽእ ህሌከ፣ ህቶም ለሓልፎ ዲብከ፣ እንታመ ክማ ህቶም ሓለፎ ዲብከ፣ ዲብ ሐንቴ ከለዉ ክትሓልፎ ዕድል ህለ ማለት። ንዋይ ዶ ለልትዓየር ሰልፍ ክልኪ ንሓልፍ እብ ሰሜኪ እንሰኔ ወገለትና። ወላሂ ዶር ናይነ ዲበ ዐማር ደሐንቱ ለሸባብ ለአዘ ለህለ፣ ያኒ እበ ቅድረቱ እበ ድራሰት መምክን ክመ በዲር ለዐለው እግል ልግባእ ኢቀድርኒ። ላኪን እበ ድራሰቱ እበ ቅድረቱ ለበአዘ ደሐን ሸቂ ሀለ እግል ልበል ቀድር። ለእኑ አዳም እሊ ዳርስ ቱ፣ እነ ዳርሰ ሄኒ፣ ኩሉ ለበክት ራክብ ህላ። ክመ ቀዳምያም የሌና ነዘ አልሐምዱሊላህ። ለእኑ ምን ኩልየት ሕርሻ እንደ ደሐርከ ዲብ ሐርስ ለብዲበ አካን ትትመደብ ህሌከ። ዲበ ሐቆ መጽአከ ሄኒ ለዳርሱ ለዐልከ ዲብ እንሰር ሐቆ ሸቄከ እቡ፣ አወል ሰልፍ ርሕከ ትቀድር ህሌከ፣ እግል ዓኢለትከ እግል ዋልዴንከ ትገብእ። ሐቆ ሄኒ እግሎም ሐቆ ገብአከ ላዝም ደውለት እግለ ጋብእ ህሌከ እግል ንበል እንቀድር። አዜ ለባይታ ያኒ ለበክት ክሱት እግሎም ሰበት ህላ ክመ ልትሐዜ እግል ልሽቀው ቀድሮ። ኣብዚ እቲ ሓረስታይ ዝጥቀመሉ ናይ ክራማት ጥራይ ዘይኮነ፣ ኩሉ ግዜ እቲ ዓመት ምሉእ እቲ ናይ ጀራዲን ንጥፈታት ዝካየድ። እዚ ከኣኒ ከምዚ ዝጠቐስኩልካ ካብ ነዊሕ ዔላታት ኩዒቶም ካብኡ እቲ ውጽኢት ዝርከብ ዘሎ እምበር፣ ብክራማት ተጠቒሞም ኣይኮኑን ነዚ ፍርያት ዘፍርይዎ ዘለዉ። ዒላ በርዕድ ሓደ እቲ ቀንዲ እቲ ናይ ጀራዲን ከም ዝበልኩኻ ውጽኢታዊ ምዃኑ ይፍለጥ። እዚ ትካል ኣግሮ ኢንዳስትሪ ዘሎ እውን እቲ ኣብዚ ከባቢ ዘሎ ህዝቢ ነቲ ስራሕ ባዕሉ ስለ ዝሽፍኖ ተጠቃሚ ናቱ እዩ ዘሎ ማለት እዩ። ስለዚ እዚ ኣግሮ ኢንዳስትሪ እውን ኣብቲ ናይቲ ነብስኻ ምኽኣል፣ ኣብቲ ናይ ሰራሕተኛታት ክስታይ ምባል እውን ዓቢ ግደ ሃልይዎ፣ ብፍላይ ነዚ ናይዚ ከባቢ ህዝቢ ዓብዪ ጥቕሚ ኣለዎ ማለት እዩ። እንደ ደረስከ እት ለጋ ሽቅል እግል ትሽቄ ወእግል ትትዓወት ምንመ ትቀድር ዝያድ እት መንፈዐት ደውለት ወሸዐብ እግል ልውዓል ለቀድር ተዕሊም ለእቡ ደረስከ ሸቀ እቡ ትህሌካ ቱ እት ትብል ሻበት ይርጋኣለም ሻርሐት እግልነ ዐለት። ኣብዚ ምስ መጻእኩ ግን ሕጂ ካልኣይ ዓመተይ ሒዘ ኣለኹ። ብጣዕሚ ተሓጒሰሉ፣ ብጣዕሚ ኸኣ ንዓናስ ኣርባሒ እዩ። ምኽንያቱ እቲ ዕብየት ኣብኡ ኢኻ ትርእዮ፣ እቲ ኩሉ ነገርስ ኣብኡ ኢኻ ትርእዮ። መስኡል እዳረት ሸቃላ መሽሩዕ ዔላ በርዕድ እሎም እብ ሽቅል ምን በናቢን ኩልያት ወመዳርስ ፈንየት መጽኡና ለህለው ሰብ በክት ቶም እግል ኒበል እንቀድር። እግልሚ ምን እምቤ ለእብ ውራቅ ሌጠ ለደርሰው እትሊ እት ፍዕል እግል ልሽቀው እቡ ርሒብ በክት ሰበት ሀለ እሎም ቱ ልብል። ሕጂ ንምዕባለ ናይ ትፈልጦቶም፣ ንምዕባለ ናይቲ ዝሰርሕዎ ዘለዉ ስራሕ ከም ሞያ፣ ናይ ብሓቂ ኣብቲ ሓደ ሓደ ግዜ ይረኣየካ እዩ እቲ ናታቶም ውጽኢት ይረኣየካ እዩ። ናይ ብሓቂ ተምሃሮስ ኣብ ግብሪ ክውዕሉ ከለውስ ይረኣየካ እዩ። ሕጂ ሞያውያን እዚኣቶም በቲ ዘለዎም ሞያዊ ሓላፍነት ተሰኪሞም ክኸዱ ዝኽእሉ ጸገም የብሎምን። ኣነ ናይ ብሓቂ ሕጂ ኣብ ዝኾነ እዋንሲ ነዚ ሞያዊ ሓላፍነት እዚኣቲ ተሰኪሞም፣ ሓላፍነቶም ተሰኪሞም ክሰርሑ ዝኽእሉ ሰባት ምዃኖም ብዘይ ጥርጥር ኣምነሎም ማለት እዩ። ሕጂ እንታይ እዮም ግን ተርፎም ዘለዉ እዞም ሰባት እዚኣቶም? ወብተይ እንታይ እዩ? ተመክሮታት። ሕጂ እዚ ግዜ እዚ ንዓቶም ናይ ተመክሮ ግዜ እዩ። ከመይ ገይሮም እዮም ተመክሮ ክድልቡ ዘለዉ ካብቶም ቅድሚኦም ዝጸንሑ ክመሃሩ ዘለዎም እዮም። እዚ እንተ ደኣ ተማሊሎም ናይ ብሓቂ ሓላፍነታውያን እዮም፣ ሞያውያን እዮም፣ ፍልጠት ዘለዎም ሰባት እዮም። ክሰርሑ ዝኽእሉ ከዓ ጸገም የብሎም። ንመጻእስ ዋላ ሓንቲ ጸገም ክህሎም ኣይክእልን እየ ዝግምገም። ዓመተን ልሸቀ ሰበት ሀላ ወላ ዓቢ ኣደለ ድሓር ለሀላ ምን ላትፈናተ ኮሌጃት ዓመተን ናይ ሕርሻ ሰበት ገሄኒ ምን ኮሌጅ ሕርሻ ሓመልማሎ ዲቡ ሰበት መጾ እግል ናዮም ምህነት ምገቢ እግል ልጠውሮ፣ እግለ ደውለት ምገቢ ሄኒ ብላሐይሰት ደረጀት እግል ቀደም እግል እንድዋ ለዓቢ በክት ሀላ እግል ለቀድር። ከምስሎመ ንትነፋዕ ብሌነ እግል ንቀድር። እግልሚ ሓጀት ምስል ከልህት ምገቢ ላዝም እንደ ይትፈቴመ እግል እንደ ይልተአመርካመ ገይስ በኖሰት መርሐከ በለቱ። ዲብ ርኤከ ምንገቢ ናይ አማን ብዙሕ ሰደይት ሀላ። ኦርሄን የምክን ንህቱ ትኖስ እግል ተጠውር ናይ ቀደም እግል ለብሉ ለቀድር። የምክን ብድራሰት እብ ቲዮሪ በዲር ዲብ ኮሌጅ ደረስናሁ። አደ ላኪን ምኑ ምትወድእ እንታማ ምስለ ለሀለ ሓለት እንትቀሪ ወእንደ ትወስክ ድራሰት ኢዶርቲን ይተምምኒ። ከማ ለቤልኩ ሄኒ ለነፈር ኖሱ ተለልሐርየ ገበዩ። በዲል ብሕርሻ ለሀይጋካ ሄኒ ለዓበ በክት ወላ ምን ውዛረት ሕርሻ ነፍገር ዲብ ኮርፖሬሽን አትያም ድሌነ ላኪን ናይ አዝርአት ወሐይዋናት ለዓበ በክት ዲቡ ህለ ክትበል ቀድር። እግልሚ ኩሉ ዲቡ ወላ ናይ ሕርሻ ርኤከ ምንገቢ እብ ዓመተን ለዓበ ክፋል ናዩ ዲብ እሊ ናይ አዝርአት ወሐይዋናት ለሀለ ናይ ኮርፖሬሽን ዲቡ ጥርኑፍ ለሀላ ለበክት ሄኒ ዓብይቱ ወለትናፍዑ በህለው እግል በለ ቀድር እሎም ምን ኮሌጃት ለደሓሩ በህለት። ዲብ ኩልየት ሐመልማሎ እብ አግሮኖሚ በህለት እብ ዕልም ዐማር ብቅል ለደሐረ እትሊ ወክድ እሊ፣ ክም ብዕዳም መልያሙ እብ ፍዕል ዲብ መሽሩዕ ሐርስ ዔላ በርዕድ ሸቄ ወእብ ፍዕል ደርስ ለሀላ ሻብ ንጉሰ አብርሃ፣ እትሊ ዲብ ዔላ በርዕድ ሽቅል ሌጠ እንዴ ኢገብእ፣ ለድራሰትና እብ ውዳይ ነአተላሌ ህሌነ ለልብል ረአይ ቱ ለብዬ። ወዝያድ ኩሉ ክልና ለዲብ እሊ ለህሌና ሸባባት ምን ሕድ እንደርስ ሰበት ህሌና፣ ፋኢደት ናይ እሊ እቱ ህሌና ሽቅል ብዙሕ ቱ ልብል። ላሪሲ። እወ፣ ኣብቲ ናይ ትምህርቲ ግዜ፣ ብፍላይ ኣብቲ ኣብ ኮሌጃት ኣብ ዝነበርናሉ ግዜ፣ ብክልሰ ሓሳባዊ ሸነኹ ብብዝሒ ነቲ ትምህርቲ ንመሃሮ ነርና ኢና። ሕጂ ሕርሻ ግን ከም ካልእ ዓይነት ዓውድታት ትምህርቲ ኣይኮነን። እቲ ክልሰ ሓሳብ ኣብ ግብሪ ተተርጒሙ ውጽኢት ገለ ክትርእየሉ ዝግባእካ ዓይነት ዓውዲ እዩ። ንሱ ኸኣ ግድን ከምዚ ሕጂ ዘለናዮ ወይ ካብ ካልእ ቦታ ገለ ከይድካ ትሰርሖ ኣብ ግብሪ ምስ ወጻእካ ትመሃሮ ትምህርቲ እዩ። ኣብዚ ቦታ ይኹን ዋላ ቅድሚ ሕጂ ኣብ ካልእ ቦታታት ኣብ ንሰርሖ ዝነበርና ኣጋጣሚታት፣ እቲ ብክልሰ ሓሳብ ዝተምሃርካዮ ትምህርቲ በቲ ኣብቲ ከባቢኻ ዝጸንሐካ ጸጋታት ማለት እዩ። ናይ ሕርሻ ጸጋታት ከለና እቶም ኣትክልቲ ኣሎ፣ እቲ መሬት ኣሎ፣ እቲ ማይ ኣሎ፣ ዋላ እቶም ሰባት ንባዕሎም ገለ ካብቶም ጸጋታት ናይቲ ኣሽሙ እዮም። ነዚኦም ጌርካ ነቲ ዝተምሃርካዮ ከመይ ጌርካ ናብ ግብሪ ትቕይሮ፣ በዚ ኣብዚ ቦታ እዚ ንሪኦ ወይ ንገብሮ ገልማ ንሕና ኣብ ተመክሮና ጽቡቕ ንኸስብ ኣለና ኢና ንብል። ምስ ግዜ እውን ብዙሕ ንመሃረሉ ንበዝሕ ነገር ከም ዘሎ እየ ዝኣምን። ዝያዳ ከማን፣ እቲ ናይ ኮሌጅ ትምህርትና ኣብዚ ንቕጽሎ ዘለና ኮይኑ እዩ ዝስምዓና ትምህርቲ ማለት እዩ። እወ፣ ካብዚ ዘለዎ ዝያዳ ክምዕብል ኣነ ብውልቀይ ምደለኽዎ ደኣ እምበር፣ እቲ እሂን ምሂን ምባል ብኽፉት መንፈስ ናይ ምዝታይ፣ ተመክሮኻ ድዩ ፍልጠትካ ድዩ ንሓድሕድካ ምርድዳእ፣ ምስ ልዕለኻ ድዩ ብትሕቴኻ ዘለዉ ሰባት ንሓድሕድካ ናይ ምርድዳእ ባህሊ ኣለና እየ ዝብል ኣነ። ቀጻሊ ምስ ዝተፈላለዩ ሰባት፣ ዋላ ካብ ዓውድና ወጻኢ ኣብ ካልኦት ዓውድታት ገለ ንተሓታተት፣ ብዛዕባኡ ዘለካ ርድኢት እውን ካብኦም ትቐስም ማለት እዩ። ስለዚ ኣለና፣ ክፉት መንፈስ ኣለና፣ ንበሃል ኢና፣ ንዘራረብ ኢና። ግን እኹል እዩ ክብለካ ከኣ ኣይክእልን። ኪንኡ ዝያድኡ ከነልምዓሉ ንኽእለሉ መንገዲ ፈጢርና ከኣ ኣጋጣሚታት ክንፈጥር ዳ ይግብኣና እምበር ኣለና። እወ፣ ኣብቲ ግብሪ መጺኻ እቲ መንእሰይ ምስቲ ዘሎ ዕድላት ከመይ ይኻይድ ኣሎ ንዝብል ሕቶ፣ ብልክዕ እዚ ውልቃዊ ገምጋም ገለ ክትህበሉ ትኽእል ክብድ ይብል ክኸውን፣ ብመጽናዕቲ ዝሰነየ ርእይቶ እዩ ዝበለጸ ነገር ነይሩ። ኣነ ከም ናተይ ኣረኣእያ ተመክሮ ወይ ድማ ከም ናተይ ትዕዝብቲ ግን፣ እቲ ሰብ ነቲ ኣብ ከባቢኡ ዘሎ ነገራት ወይ ድማ ጸጋታት መጀመርያ ዝነገርኩኻ ማለት እዩ፣ ንዑ ክፈልጥ፣ ብኡ ተጠቒሙ ሓደ ፍልጠት ክቐስም፣ ሓደ ተመክሮ ከጥሪ ወይ ድማ ሓንቲ ነገር ክገብር ክብል፣ ከምኡ ናይ ሓኾትኮት መንፈስ ኣለዎ እቲ ሰብ፣ ይጥቀመሉ እዩ ነቲ ዕድላት። ሕጂ፣ ምናልባት፣ እንታይ እዩ፣ ምስ ግዜ ዝምዕብል ካልእ ዝያዳ ተመክሮ ከማዕብል ይኽእል ይኸውን። ግን ነቲ ዝርካቡ ዘለኒ ዕድላት ዝበሃል እቲ ሰብ በብዓቕሙ ክፈልጦ፣ ክመሃረሉ፣ እንታይ እዩ ጥቕሙ ወይ ድማ ከመይ ጌርካ ትሰርሐሉ፣ ንምንታይ መዓላ ተውዕሎ፣ ከምዚ ዓይነት ማሽን ተተጠቒምና ኣብቲ ፍርያምነትና እንታይ ምኾነ ኢሉ ኩሉ ግዜ እቲ ሓሳብ ኣሎ፣ እቲ ምንቅስቃሳት ኣሎ፣ እቲ ምትሕፍታት፣ እቲ ምትንኻፍ ኣቑሑት ገለ መለ ገለ ኣሎ፣ እቲ ባህሪ ኣሎ። ስለዚ ክፈልጥ ይደሊ እዩ ኣሎ እቲ ሰብሲ፣ ናይ ምምሃር ወይ ድማ ናይ ምፍላጥ ወይ ድማ ሓደ ነገር ክገብር ኣለኒ ናይ ምባል መንፈስ ስለ ዘለዎ፣ ናተይ ገምጋም፣ እቲ ዘሎ ዕድላት ትጥቀመሉ ኣሎ በሃላይ ኣነ። ተራ ናይዚ መንእሰይ ኣብታ ሃገር ጥራይ ዘይኮነ ከማን ክነግረካሲ፣ ኣብ መጻኢ ከማን እዚ መንእሰይ እዝን እታ ሃገር እቲ ከማን ክፈላለዩ ኣይክእልን ኣነ። ተራ እንድሕር ኢልና ከምዚ ተራ ኣበርክቶ ጥራይ ከይመስል ከማን። ጽባሕ ንግሆ ማለት ሃገር ማለት እዚ ዝኸይድ ዘሎ መንእሰይ እዩ። እዚ መንእሰይ እዚ ሒዝዎ ዝኸይድ ፍልጠትን ተመክሮን ናይ ስራሕ ባህልን ናይ ምሕደራ ሞያን ገለመለን ጽባሕ ንግሆ ነታ ዓዲ ንዑ እያ ክትመስል ማለት እዩ። ስለዚ እዚ መንእሰይ እዚ ዘይከምቲ ብዙሕ ዘረባታት ንሰምዕ ኢና፣ ከምዚ ሕጂ ንስኻ ዝበልካኒ ማለት እዩ። ኣበርክቶ ከም ዘይብሉ፣ ፍረ ከም ዘይብሉ፣ ከምኡ ዓይነት ዕላላት ወይ ድማ ቅድመ ፍርዲ ንሰምዕ ኢና። ግን ልክዕ ነቲ መንእሰይ ኣብ ቦታ ስራሕ መጺኻ፣ ኣብቲ ናቱ እሱ ዘለዎ ባይታ ወሪድካ እንታይ ይገብር ኣሎ፣ ከመይ ይሰርሕ ኣሎ፣ ኣብ ቦትኡ ኣቲኻ ክትፈርዶ ክትክእል ኣለካ። ኩሉ ወለዶ፣ ኩሉ መንእሰይ ነናቱ ጸገማት ኣለዎ። እዚ ሕጂ ዘሎ መንእሰይ ከኣ ከምቲ ካልእ ቅድሚኡ ነበረ ወለዶታት ናይ ገዛእ ርእሱ ብድሆ ኣለዎ። ግን ነቲ ዘሎ ብድሆታት ንዑ እናኣለየ፣ ከም ዝበልኩኻ፣ ንባዕሉ ኮይኑሲ እቲ ሃገር ብሓፈሻ እቲ ሕብረተሰብ ዝዓብየሉ መንገዲ ይጽዕር እዩ ዘሎ። ስለዚ ትስፉው ኣጠማምታ ከነማዕብል ከለና ከማን ንኣረኣእያን ኣካይዳን ነቲ መንእሰያት ዝያዳ ከዕብዮ ይኽእል እዩ። ብኸምኡ ዓይነት ትርጉም ደቂ ሎሚ ወይ ከዓ መንእሰያት ናይ ሎሚ ቁም ነገር ከም ዘይብሉ ጌርካ ዝብል ኣረኣእያታት፣ ንፍርያምነት ናይቲ መንእሰይ ዘቋናጽብ እዩ። ብልክዕ ክንፈልጦ ክንክእል ኣለና። ኣብ ባይትኡ ወሪድና፣ ኣብቲ ናይ ስራሕ ቦትኡ መጺና ክንዕዘብ ክንክእል ኣለና። ብርሑቕ፣ ሰብ ወይ ከዓ ነቲ መንእሰይ ኣይትፈልጦን ኢኻ። እዚ ኣብቲ ቦታ ስርሑ ከይድካ ምስቲ ዘለዎ ዕድላት እንታይ ይገብር ኣሎ ኢኻ ክትግምግሞ ዘለካ። ክም ህግያ ለልሳማዕ እትሊ ወክድ እሊ ለሀላ ሻብ ሽቅል ለለዳምዕ ኢኮን፣ ክም ናይ በዲር ሸባብ ኢኮን ለልብል ሕሜት ሰበት ሀላ። እሎም አዜ ሽቅል ፍሩራም ለህሌኩም ለመስኡልየት ከአፎ ክቡታመ ህሌኩም። ክማ ምን ገሌ አዳማታት ለልሳማዕ ሀገጊት አማንቱ መሐሰት እለ እግል ነአምር ነሐዜ ህሌና እግል ልብል ሰአል ዲብ መድረሰት ሐርስ ሐመልማሎ እብ ሕክምና ንዋይ ለደርሳ ሻብ ጃዕፈር ሙሳ እድሪስ በሊስ ቡ። ኣይዋ፣ ኣይ ዶረተይን ማ ሀላ መስለካ፣ መጅሙዕ ዲብ ሓለት ናይ ቤለ ቤለው ወተ ኣካን ነመጻካ ለትርኢ ብዐንካ በበኑት። ዲብ ኣካን ሻሂ ልግባእ፣ ኣው ዲብ ኣካን ቡን፣ ኣው ዲብ ኣካን ህዳይ፣ ኣው ስመያት፣ ገለ ለተሃገየ ኣዳም በኑ ግለ በቀድር። ለሀይ ከመለይ እንዳ ኣትላቃበ ዲባ ሐቲ ልበላ ወለይ። ላኪን እተ ኣካን ኖስ ከመጻ እንተ። ዲብ ኣካን ለሸገ ዲብ ሀለ፣ ለሻብ ለሸቀ ዲብ ሀለ ሸቁል እነመጻካ ብዐንከ ርኤ። ኖስከ ሻህድ ድዩ። ሐቆሃ ትግል ትብል ልትቀድር ምን ለመስል ግልግ ባለግ እንደገር ከዩ፣ ትዕር ብዕረት ሕና ሐበት ዲብ ካሪ መሀለይ ይንደሌኒ። ሓሓ ለያል ብና ዲቡ ሸግያ፣ እነ መጻከ ላኪን ረአየን ለትሓለባ እንዳለ ረአዩ። ሓሊብ ቢዶኒታት ዲብ ፋብሪከት ለአት እንደህለን ለዓሸግ ረአዩ። ምኑ ሕሳስ እንደፈግር እግል ሸዓብ እግል ሐራሳት ተየብ እንተለ ረአዩ። ዐሻን ከእትሊ ወቅት እሊ ትግልካስ ለበሊስ ኖስ ለመጸከ ካፍ በሊስ። ላኪን ከደን ከደን ከሳክት ከምሰል መስል እሉ እንደ ቤልካስ እሊ ወላ ሐንቲ ሐበት መሀ የለውኒ። ሳክት በስ ከምሰል ለሸማል ለልሓልፍ ህላ ወምሄኒ እግል ድግም ትግባእ እግልካ ከምሰል እንደ ቤልካ ወአት ሐማቅ ቱም ኢኮን ወላ ሐንቲ ሐበት መሀ የለውኒ። ሻብ ናይ ዮም ናፍዕ ትግል ብለ ቀድር አና። እት እሊ ወራት ሐርስ እግል ልሽቀው ርቱባም ለህለው ውላድ ሌጠ እንዴ ገብኡ፣ አዋልድ አንስመ መጦሮም ሸቅያ ህለያ። መትፈራር አዋልድ አንስ እትሊ ወራት ሐርስ ከአፎ ልትርኤ ወመፋኢደት ቡ እግለ ልብል ሰአልመ፣ ዓመተን ለሽቅል ዲብ አዋልድ አንስ ናይለ ባካት ተቅይር ምጹእ ክም ሀላቱ ለልትሸረሕ። ኣበርክቶ ጓል ኣንስተይቲ ኣብ ማህሲ ብኩሉ መዳይ ክንሪኦ ከለና ጓል ኣንስተይቲ ወላ በቲ ሞራል ኣለዋ እንድዩ። ኣብ ከምዚ ዓይነት ተሰሪሐን ተወዚዐን ክሰርሓ ከለዋ ከዓኒ ነቲ ሕብረተሰብ ብፍላይ ነዚ ገጠራት ዘሎ ነቲ ብዙሕ ናይ ከምዚ ምዕባለ ዘይበጽሖ ዘሎ ሰብ ብጣዕሚ ሓጋዚ እዩ። ብዙሕ ሰብሲ ካብኡ ይምኮር ኣሎ ይብል ኣነ። ምክንያቱ ወላ ኣብዚ ሲምፕሊ ንዓና ክሪኣና ከለዋ ሕጂ ኣለዋ። ካብ ኣብዚ ሰብ ሓዳር ኮይነን ብከባቢ ዝመጻ ገለ ብጣዕሚ እየን ጽቡቕ ኣብ ርእሰን ዝሕዛ። ኣብቲ መጻኢ ናተን ህይወት እውን ንደቀን ድዩ ንገለ ከምዚ ናትና ዓይነት ታሽሙ ክትሕዝኦም ብጣዕሚ ትርእዮ ኢኻ። ሕጂ ኣብ ከምዚ ገጠራት ኮይነን ክሰርሓ ከለዋ ነቲ ሕብረተሰብ ብጣዕሚ ጸልኦ እዩ ልዕሊ ኩሉ ማለት እዩ። ኣብ ነብሰን ከኣ ጽቡቕ እንታሽሙ ኣለዎ ማለት እዩ። መስኡል እዳረት መሽሩዕ ሐርስ ዔላ በርዕድ ደንጎባ፣ እግለ ሽቁል ፍሩራም ለህለው ሸባባት እት ሽቁሎም ዕዉታም እግል ልግብኡ ለሀበያ ጎማት ህሌት። ሓደ ካብቶም ቀዳሞት ምሳኻ ዘለዉ እንተ ደኣ ተመክሮ ዘለዎም ሃልዮም ኮይኖም፣ ካብቶም ምሳኻ ዘለዉ ቀዳሞት፣ ብዙሕ ተመክሮ ኢኻ ትፍልጠት ኣብቲ ኮሌጅ ሒዝካዮ መጺእካ ኣለኻ። ኣብ ግብሪ ክትብል ከለኻ ግን ቁሩብ ምስ ተማሃርካዮ ነንበይኑ ክኾነካ ስለ ዝኽእል፣ ካብቶም ምሳኻ ዘለዉ ኣቐዲሞም እውን ነቲ ተመክሮ ቀሲሞሞ ዘለዉ፣ ካብኣቶም ዝያዳ ክትመሃር እዩ ዘለካ። ብፍላይ እዚ መንእሰይ እዚ ሕጂ እንታይ እዩ ክቐስም ዘለዎ? እቲ ፍልጠት ከምዚ ኣቐዲምና ዝበልናዮ ተማሂሮም ኣለዉ እንድዮም። ሕጂ ምስ መጸ እቲ መንእሰይ ግን ናይ ገዛእ ርእሱ ሞይኡ ከማዕብል፣ ሞይኡ ከማዕብልቲ ክጽዕር ክኽእል ኣለዎ። እዚ ተቐረበለይን፣ እዚ የብለይን፣ ፋሲሊቲ የብልናን ገለ ኢልካ ዘይኮነሲ፣ ባዕሉ ነቲ ነገራት ክምህዞ ክኽእል ኣለዎ፣ ባዕሉ ነቲ ነገራት ክበጋግሶ ክኽእል ኣለዎ። ባዕሉ ክጽዕር ኣለዎ። ንሞይኡሲ ባዕሉ ፈንጠርጠሪስ ከዕብዮ ክኽእል ኣለዎ። ሕጂ ሓደ ነገር እሞ ይምላእ ኣሎ። ንሱ ካብኡ ንደሓር ከኣ እቲ ጸገማትካ እንዳተፈትሐ፣ እንዳተፈትሐ ክኸይድ እዩ በብግዜኡ። ግን ንሱ ክብገስ ክኽእል ኣለዎ መጀመርታ። መጀመርታ በቲ ዘለዎ ሞያ፣ ነቲ ዘለዎ ሞያ ንኸዕቢ መጀመርታ ክብገስ ክኽእል ኣለዎ። ምስ ተበገሰ ሽዑ እቲ ዘለዎ ሕጽረታት እንዳተማልኣሉ፣ እንዳተማልኣሉ ክኸይድ ይኽእል። ክብገስ ከይበለ ግን እሞ ፋሲሊቲ የብልናን፣ ከምዚ የብልናን ገለ ኢሉ ጠጠው ዝብል እንተኾይኑ ግን፣ እዚ ዋላ ሓንቲ እውን ሞይኡ እውን ክኽበር ኣይክእልን እዩ፣ ክምዕብል እውን ኣይክእልን እዩ። መጀመርታ ሰብ ኮንካስ ክሰርሕ ክትኽእል ኣለካ፣ ክትብገስ ክትኽእል ኣለካ። ምስ ተበገስካ ኢኻ ኩሉ እቲ ትምህርቲ ትረኽቦ፣ እቲ ተመክሮ ትረኽቦ፣ እቲ ዘለካ ሕጽረታት እውን ከተለልዮ ትኽእል። ሕጂ መጀመርታ ኩሎም መንእሰያት ኣነ እንታይ እብሎም፣ እቲ መጀመርታ ናብ ስራሕ ዓለም ክዋፈሩ ከለዉ ሲ ነቲ ሞያኦም ከዕብዩ ፈንጠርጠር ክብሉ ኣለዎም፣ ክብገሱ ክኽእሉ ኣለዎም። ዝተረፈ ነገራት ከኣ በብግዜኡ ክምላእ ምዃኑ ክኣምኑ ክኽእሉ ኣለዎም። ነቶም ቅድሚኦም ዝጸንሑ ተመክሮ ናይ ስራሕ ዘለዎም ከኣ ካብኣቶም ክመሃሩ ክኽእሉ ኣለዎም። እዚ ኢለ ኣነ ክመክር ዝኽእል ነዛ መንእሰያትና።